ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎም ሰሉስ 28 ጥቅምቲ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ኤርትራ ኣብ ጋምቢያ ኣብ ዝቃናዕ ዘሎ ኣኼባ ኮሚሽን ኣፍሪቃ ንሰብኣውን ህዝባውን መሰላት ትሳትፍ ኣላ። ኣብ ፕሮጀክት ሕርሻ ተሰነይ ዓሊ ግድር ዕዉት ፈተነ ዘርኢ ሱፍን ምድቓል ምሩጻት ከብትን ተኻይዱ። ኣብ ንኡስ ዞባ ሰንዓፈ ወፍሪ መርመራ ዓይንን ንኡስ መጥባሕቲ ቅርኒብን ተኻይዱ። ኣሜሪካን ጃፓንን ኣብ ምፍራይን ቀረብን ብርቂ ማዕድናት ዘተኮረ ናይ ምትሕብባር ስምምዕ ተፈራሪመን። ፕሬዚደንት ሩስያን ሚኒስተር ጉዳያት ወጻኢ ሰሜን ኮርያን ኣብ ምሕያል ዝምድናታት ዘተኮረ ዝርርብ ኣካይዶም። ቪየትናምን ካናዳን መጠን ዝገብሮ ንግዳዊ ምልውዋጥ ብ1.5 ዕጽፊ ንምዕባይ ከም ተሰማምዓ ተቓሊሖም። ልኡኽ ኤርትራ ካብ 21 ክሳብ 30 ጥቅምቲ ኣብ ባንጁል ጋምቢያ ኣብ ዝቃናዕ ዘሎ መበል 85 ስሩዕ ኣኼባ ኮሚሽን ኣፍሪቃ ንሰብኣውን ህዝባውን መሰላት ይሳተፍ ኣሎ። ኣብዚ ኣኼባ እዚ ልኡኻት ዝተፈላለያ ሃገራት ሰብኣዊ መሰላት ንምውሓስ ኣብ ሃገሮም ዝካየድ ዘሎ ስራሓትን ዝተሳለጠ ዕማማትን ዝምልከት መደረታት የስምዑ ኣለዉ። ልኡኽ ኤርትራ ብ27 ጥቅምቲ ኣብ ዘስምዖ ንመሰረታዊ መትከላት ኤርትራ ኣብ መዳይ ምውሓስ ሰብኣዊ መሰላት ኣብ ዝምልከት መደረ፣ ኣብዞም መትከላት ተመርኪሳ እተካይዶ ዘላ መስርሕ ህንጸት ሃገርን ዛጊት ኣመዝጊባቶ ዘላ ገስጋስን ብዝርዝር ኣቕሪቡ። እዚ ከምዚ ኢሉ እንከሎ፣ ኣብቲ ብሃገራት ዝቐርብ ስሩዕ ወቕታዊ ሃገራዊ ጸብጻባት፣ ኤርትራ ሓንቲ ካብተን ስሩዕ ሃገራዊ ጸብጻባተን ኣብ ግዜኡ ዘቕረባ ሃገራት ብቐዳምነት ከም ተጠቕሰት እቲ ዝበጽሓና ሓበሬታ ኣፍሊጡ። ኣብ ፕሮጀክት ሕርሻ ተሰነይ ዓሊ ግድር ኣብ 40 ሄክታር ዕዉት ፈተነ ዘርኢ ሱፍ ከምኡ እውን ምድቓል ምሩጻት ከብቲ ተኻይዱ። ወኪል ኤሪና ቀዳው ተወልደ ብመልክዕ ጸብጻብ ንዘዳለዎ ትሕዝቶ ኣብርሃም ዓንደ ማርያም ከቕርቦ እዩ። ኣብ ፕሮጀክት ሕርሻ ተሰነይ ዓሊ ግድር ዕዉት ፈተነ ዘርኢ ሱፍን መስርሕ ምድቓል ምሩጻት ከብትን ተኻይዱ። ኣካየዲ ስራሕ እቲ ፕሮጀክት ኣቶ ዳዊት ኣብርሃ ንኤረና ኣብ ዝሃቦ ሓበሬታ፣ ፕሮጀክት ሕርሻ ተሰነይ ዓሊ ግድር ብሓገዝ መእለዩ ውሕጅ ዝካየድ ክረምታውን መስኖኣውን ሕርሻ፣ ምርባሕ ናይ ጸባ ሰጋን ከብትን ጠለበጊዕን፣ ከምኡውን ልምዓት ኣሕምልትን ፍረታትን ከም ዘጠቓልል ብምጥቃስ፣ ጎኒ ጎኒ እዚ ምሩጻት ዓሌታት ከብቲ ብምድቓል ብርኩት ምህርቲ ጸባን ስጋን ዝህባ ከብቲ ከም ዘፍረየን ኣተባባዒ ውጽኢት ዝተረኽቦ ፈተነ ዘርኢ ሱፍ ብክረምታዊ ዝናብ ከም ዘልምዐን ገሊጹ። ሎሚ ዓመት ኣብ 40 ሄክታር ተዘርአ ሱፍ ብዘይ ደገፍ መስኖ ጽቡቕ ከም ዝለምዐ ዝጠቐሰ ኣቶ ዳዊት፣ ብመልክዕ ዘይቲ ተመስሪሑ ንዘቤታዊ መዓላ ክውዕል ዝኽእል ብምዃኑ ብሰፊሑ ንምትእትታዉ ይስራሕ ከም ዘሎ ኣረዲኡ። እዚ ስፍሓቱ 40 ሄክታር ዝበጽሕ፣ 40 ሄክታር ክበጽሕ ከሎ፣ እቲ መጀመርያ ክንሓርሶ ከለና፣ ኣብዚ መጀመርያ ንፈተነ ዝኾነ፣ ንፈተነ ከኣ እቲ ኣኽሊ ምድላዋት ኢኻ መሬት ትገብረሉ። መሬት ኣዳሊና፣ ሓሪስና፣ ክልተ ግዜ ሓሪስና፣ ንኽወጽእ ልስሉስ መሬት ኢኻ ጌርናዮ። በቲ ዝሓሰብናዮ መሰረት ከኣ ተኺልና፣ ጽቡቕ ወጺልና። ተጸሚቑ ንዘይቲ ክኸውን ስለ ዝኽእል፣ ካልኦት ሓረስቶት እውን ተለመድዎ እውን ጽቡቕ። ኣብ ፕሮጀክት ሕርሻ ተሰነይ ዓሊ ግድር ሓላፊ ኣሃዱ ሃብቲ እንስሳ ኣቶ ኣሮን ክፍለ ብወገኑ፣ ብውሑድ ቁጽሪ ዝጀመረ መስርሕ ምፍራይ ናይ ጸባን ስጋን ከብትን ጠለበጊዕን መስርሕ ምድቓል ተወሲኽዎ ቁጽሪ ከብቲ 100፣ ቁጽሪ ኣባጊዕ ድማ 500 በጺሑ ምህላዉ ሓቢሩ። ካብ ሓሙሽተ ጀሚረን ኣብዚ ግዜ እዚ ክሳብ 100 በጺሐን ኣለዋ ማለት እዩ፣ እዘን ጥሪት እዚአን። ሕጂ ኣብ መዳይ ናይ ምድቓል ብሕርሻ ሓልሓለ ወይ ብሃገር ደረጃ ካብ ዝተኻየደ መስርሕ ከኣ ሓደ ብራውን ስዊስ፣ ሓደ ከኣ ሴሜንታል ዝበሃሉ ዓሌት መጺኦምና። ካብኦም ከኣ 2020 መጺኦም፣ 2022 ከኣ ኣብ መዳይ ወሊድ በጺሐን ማለት እዘን ጥሪት። ኣብዚ ግዜ እዚ ሕጂ 53 ዝኾኑ ካብ ዓሌት ብራውን ስዊዝን ካብ ዓሌት ናይ ሴሜንታል ወይ ፍላግቢን ዝበሃሉ ኣጥሪና ኣለና ማለት እዩ። ኣብ ኮርፖሬሽን ዘራእትን ጥሪትን ዝተመደቡ ክኢላታት ሃብቲ እንስሳ ኣብ ዝካየድ ዘሎ መስርሕ ምድቓል ከብቲ ዕዙዝ ኣበርክቶ ይገብሩ ምህላዎም ብምግላጽ፣ ካብ 2020 ጀሚሩ ካብ ክልተ ዓሌታት 53 ናይ ጸባን ስጋን ከብቲ ከም እተዳቐላ ሓቢሩ። ኣብ ንኡስ ዞባ ሰንዓፈ ብጉድለት ጽሬት ዝኽሰቱ ሕማማት ዓይኒ ብሓፈሻ፣ ትራኮማ ከኣ ብፍላይ ንምቁጽጻርን ንምክልኻልን ካብ 29 መስከረም ክሳብ 26 ጥቅምቲ ኣብ ኩላተን ምምሕዳራት ከባቢ ወፍሪ መርመራ ዓይንን ንኡስ መጥባሕቲ ቅርኒብን ተኻይዱ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ኣሴር ኣልኣዛር ኣብ ዝሃቦ ሓበሬታ፣ ኣብቲ ን27 መዓልታት ዝቐጸለ ወፍሪ መርመራ ካብ ዝተኻየደሎም ዜጋታት፣ እቶም 280 ጸገማት ቅርኒብ ስለ ዝጸንሖም መጥባሕቲ ከም ተገብረሎም ገሊጹ። እቲ መጥባሕቲ ኣብ 23 ነቑጣታት ከም ተኻየደ ብምሕባር፣ ጸገማት ሓበላ ዓይንን ዓጽሚ ዓይንን ከም ዘለዎም ንዝተለለዩ ኣብ መጻኢ መጥባሕቲ ከም ዝካየደሎም ከኣ ኣብሪሆም። ኣብ መወዳእታ፣ ሕማማት ዓይኒ ንምክልኻልን ንምቁጽጻርን ገጽ ብሳሙና ምሕጻብ፣ ከምኡውን ካብ ብርቱዕ ብርሃን ጸሓይ ዝከላኸል መነጽርን ቆቢዕን ክዝውተር ብምልባው፣ ነቲ ወፍሪ ንምዕዋት ብህዝብን ኣመሓደርቲ ከባብን ዝተገብረ ደገፍ ኣመስጊኑ። ኣብ ዞባ ደቡብ ብተሳተፍቲ መደብ ክረምታዊ ልምዓት ተምሃሮ 2024-25 ልዕሊ 215,000 ፈልሲ መበቆላውን ዘይመበቆላውን ኣግራብ ከም ተተኽለ ጨንፈር ሚኒስትሪ ትምህርቲ ብ25 ጥቅምቲ ኣብ ዘካየዶ ገምጋም ናይቲ ወፍሪ ገሊጹ። ኣብቲ ሓለፍቲ ሚኒስትሪ ሕርሻ፣ ሚኒስትሪ መሬት፣ ማይን ኣከባብን፣ ሚኒስትሪ ጥዕና፣ ሃገራውያን ማሕበራትን ካልኦትን ዝተረኽብሉ ኣኼባ፣ ኣወሃድቲ ናይቲ መደብ መምህር ፋኑስ ገዳም ኣብ ዘቕረቦ ጸብጻብ፣ 2,393 ደቂ ኣንስትዮ ዝርከቦም 5,073 ተምሃሮ ኣብ 45 ነቑጣታት ተዋፊሮም ን36 መዓልታት ከም ዝነጠፉ ኣብሪሁ። እቲ ዕማም ኣብ ምግራብ፣ ምዕቃብ ማይን ሓመድን፣ ምጽጋን ጽርግያ፣ ንጥፈታት ፖሊስ ትራፊክ፣ ምእካብ እምንን ምድልዳል ሜዳ ኩዕሶ እግርን ዘተኮረ ምንባሩ ከኣ ሓቢሮም። ኣብ ሚኒስትሪ ትምህርቲ ወሃዲ መደብ ወፍሪ ክረምታዊ ልምዓት ተምሃሮ መምህር ፍትዊ ወልደ ገርግሽ ብወገኑ፣ ነቲ መደብ ንምዕዋት ውህደት ዝምልከቶም ኣካላትን ናይ ስራሕ መሻርኽትን ምዕዛዝ መሰረታዊ ከም ዝኾነ ብምግላጽ፣ ኣብ ዞባታት ደቡብን ማእከልን ዝረአ ብኩራት ተምሃሮ ብግቡእ ተጸኒዑ መእረምታ ክግበረሉ ኣተሓሳሲቦም። ተሳተፍቲ ድሕሪ ዘካየድዎ ዘተ፣ ዝትከል ኣግራብ ግቡእ ሓለዋ ክግበረሉ፣ ኣብ ኣብያተ ትምህርቲ ዝርከብ ዓበይቲ ኣግራብ ሓደጋ ከየውርድ ክሕሰበሉ፣ ከምኡውን ሚኒስትርታት ንዝተተኽለ ኣግራብ ብሓላፍነት ዝከታተለሉ ኩነታት ክፍጠር ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣብ ከተማ ባጽዕ እትርከብ ናይ ማእከላይን ካልኣይን ደረጃ ቤት ትምህርቲ እምባ ገደም ኣብ ሃገራዊ መልቀቕ ፈተና 12 ክፍሊ ካብ 3 ክሳብ 4 ምሉእ ነጥቢ ንዘምጽኡ ትሽዓተ ተምሃሮ፣ ከምኡውን ኣብ ሃገራዊ ፈተና ሻሙናይ ክፍሊ ካብ 90 ክሳብ 98 ሚእታዊት ንዘመዝገቡ 18 ተምሃሮ ኣሸሊማ። ብ27 ጥቅምቲ ኣብ ዝተኻየደ ስነ ስርዓት፣ ርእሰ መምህር ናይታ ቤት ትምህርቲ መምህር ዓብደላ መሓመድ ስፋፍ፣ እቲ ሽልማት ንተምሃሮ ኣብ ቀጻሊ ጉዕዞ ትምህርቶም ዓቢ ድርኺት ዝፈጥር፣ ኣብቶም ዝስዕቡ ድማ ቅዱስ ቅንኢ ዘሕድር ስለ ዝኾነ፣ ብዝሒ ተሸለምቲ ካብ ዓመት ናብ ዓመት ይውስኽ ከም ዘሎ ኣብሪሆም። ሓላፊ ኣብያተ ትምህርቲ ንኡስ ዞባ ባጽዕ መምህር እስማዒል ሳልሕ ብግዲኡ፣ ኣብ ሃገራዊ መልቀቒ ፈተና ብደረጃ ንኡስ ዞባ ዝሓሸ ውጽኢት ከም ዝተመዝገበ ብምጥቃስ፣ እዚ መርኣያ ዝተኻየደ ውሁድ ጻዕሪ ከም ዝኾነ ገሊጾም። ቤት ትምህርቲ ማእከላይን ካልኣይን ደረጃ እምባገደም ኣብ ዝሓለፈ 6 ዓመታት ብድምር 46 ሚእታዊት ደቂ ኣንስትዮ ዝርከብኦም 216 ተምሃሮ ከም ዝሸለመት ሰነዳታ የነጽር። ብውሕጅ ተበላሽዩ ንተሽከርከርቲ ከጸግም ዝጸንሐ ናይ ሓመድ ጽርግያ ሓልሓል ኣስማጥ ብተሳትፎ ህዝብን ህዝባዊ ሰራዊትን ይጽገን ኣሎ። ኣብቲ ጽገና ዝፈረሰ መናድቕ፣ መእለዪ ውሕጅ ካናልን ምምድማድ ዝተዃዕተ ከባቢታትን ዘጠቓልል ማእቶት፣ ኩላተን ምምሕዳራት ከባቢ መዓልቲ ተፈሊለን ይሳተፋ ከም ዘለዋ ኣካያዲ ስራሕ ምምሕዳር ከባቢ መለብሶ ኣቶ መሓመድ ዓሊ መሓመድ ኑር ገሊጾም። እቲ ዕማም ኣካል ናይቲ ህዝብን መንግስትን ዘካይድዎ ዘለዉ ትሕተ ቅርጻውን ልምዓታውን መደባት ምዃኑ ዝጠቐሰ ኣመሓዳሪ ንኡስ ዞባ ሓልሓል ኣቶ ግርማጼን ኣብርሃ ብወገኑ፣ እቲ መስመር መትኒ ቁጠባውን ማሕበራውን ንጥፈታት ናይቲ ከባቢ ስለ ዝኾነ፣ ህዝቢ ኣብ ጽገንኡ ብዓቢ ወኒ ይሳተፍ ከም ዘሎ ኣብሪሆም። እቲ ብህዝብን ህዝባዊ ሰራዊትን ዝዕመም ዘሎ ናይ ልምዓት ወፈራታት፣ ብክራማት ዝተበላሸወ ናብ ዝተፈላለያ ዓድታት ዝኣቱ መገብቲ ጽርግያታት ምትዕርራይ ከም ዘጠቓልል ከኣ ወኪል ኤሪና ሓቢሩ። ክቡራትን ክቡራንን፣ ዝስዕብ ዜናታት ሃገራት ወጻኢ ንምክትታልኩም ከኣ ደጊመ ብኽብሪ ዕድመኩም። ኣሜሪካን ጃፓንን ሎሚ 28 ጥቅምቲ ኣብ ምፍራይን ቀረብን ብርቂ ማዕድናት ዘተኮረ ናይ ምትሕብባር ስምምዕ ተፈራሪመን። እዚ ስምምዕ እዚ ዝተበጽሐ ኣብ ጃፓን ናይ ሰለስተ መዓልታት ምብጻሕ ዝፍጽም ዘሎ ፕሬዚደንት ዶናልድ ትራምፕ ምስ ሓዳስ ቀዳመይቲ ሚኒስትር ሳናይ ታካቺ ኣብ ከተማ ቶክዮ ኣብ ዘካየዶ ርክብ እዩ። እቲ ስምምዕ ሰንሰለት ቀረብ ናይቲ ኣብ ወተሃደራዊ፣ ቴክኖሎጂካውን ኤሌክትሮኒካውን ስራሓት ልዑል ተራ ዘለዎ ብርቂ ማዕድናት ንምርግጋጽን ኣብ ቻይና ዝጸንሐ ጽግዕተኝነት ንምንካይን ዝዓለመ ከም ዝኾነ እዩ ዝሕበር ዘሎ። ብመሰረት እቲ ስምምዕ ድማ ክልቲኣተን ሃገራት ኣብ ዝቕጽል ሽዱሽተ ኣዋርሕ ኣብ ፕሮጀክትታት ዕደናን ምምስራሕን ብርቂ ማዕድናት ፋይናንሳዊ ደገፍ ክገብራ መደብ ከም ዘለዎን ቤት ጽሕፈት ዋይት ሃውስ ኣብ ዘውጽኦ መግለጺ ኣፍሊጡ። ፕሬዚደንት ትራምፕ ኣብ ዝሓለፈ ሰሙን እውን ኣብ ዕዳጋ ብርቂ ማዕድናት ንዘሎ ዕብለላ ቻይና ንምግታእ ዝዓለመ ተመሳሳሊ ስምምዕ ምስ ኣውስትሬልያ ከም ዝተፈራረመ ዝዝከር እዩ። እዚ ከምዚ ኢሉ እንከሎ፣ ፕሬዚደንት ትራምፕን ቀዳማይ ሚኒስተር ታይካችን ድሕሪ ዘካየድዎ ዝርርብ፣ ኣብ ጃፓን ዓስኪሮም ንዘለዉ ወተሃደራት ኣሜሪካ መደረ ኣስሚዖም። ኣብቲ ኣጋጣሚ፣ ቀዳመይቲ ሚኒስተር ጃፓን ሃገራ ናይ ምክልኻል ዓቕማ ንምድልዳልን ወተሃደራዊ ወጻኢታታ ናብ 2% ካብ ጃምላዊ ሃገራዊ እቶት ንምዕባይን ዘለዋ ተወፋይነት ደጊማ ኣረጋጊጻ። ፕሬዚደንት ሩስያ ቭላድሚር ፑቲንን ሚኒስተር ጉዳያት ወጻኢ ሰሜን ኮርያ ቾይ ሶን ሁይን ትማሊ 27 ጥቅምቲ ኣብ ከተማ ሞስኮ ኣብ ዘካየድዎ ርክብ ኣብ ምሕያል ዝምድና ዘተኮረ ዝርርብ ኣካይዶም። ክልቲኣቶም ወገናት ዝምድና ሰሜን ኮርያን ሩስያን ንምሕያልን ንምምዕባሉን ኣብ ዝሕግዝ ሓያሎ ፕሮጀክትታት ውጽኢታዊ ዝተባህለ ዘተ ከም ዘካየዱ መንግስታዊት ማዕከን ዜና ሰሜን ኮርያ ሓቢራ። ፕሬዚደንት ፑቲን ኣብ ዝሃቦ መግለጺ፣ ዝምድና ክልቲኣተን ሃገራት ብመሰረት ዝወጸ መደብ እናማዕበለ ይመጽእ ከም ዘሎ ኣፍሊጡ። ሚኒስተር ጉዳያት ወጻኢ ቾይ ሶን ሁይ ብወገና፣ ሩስያ ግዝኣታዊ ሓድነታን ልኡላውነታን ንምክልኻል ኣብ እትገብሮ ዘላ ጻዕሪ ምሉእ ደገፍ ሰሜን ኮርያ ከም ዘይፍለያ ቃል ኣትያ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ሰሜን ኮርያ ቾይ ሶን ሁይን ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭን ኣብ ዝገበርዎ ስትራቴጂካዊ ዘተ ኣብ ሓያሎ ነጥብታት ኣብ ስምምዕ ከም ዝበጽሑ ከኣ ተቓሊሖም። ብዕድመ ሚኒስትር ጉዳያት ወጻኢ ሩስያ ካብ 28 ክሳብ ሎሚ 28 ጥቅምቲ ኣብ ሩስያ ምብጻሕ ዝፈጸመት ሚኒስትር ጉዳያት ወጻኢ ሰሜን ኮርያ ኣብ ቤላሩስ እውን ተመሳሳሊ ምብጻሕ ክትፍጽም ትጽቢት ይግበር። ምድልዳል ኩሉ መዳያዊ ዝምድናታት ሩስያን ሰሜን ኮርያን ብሓፈሻ፣ ኣብ ወተሃደራውን ጸጥታውን ጽላታት ድማ ብቐንዱ ንሃገራት ምዕራብ ዘሻቕል ምዃኑ እዩ ዝግለጽ። ቪየትናምን ካናዳን ኣብ ውሽጢ ዝቕጽል ሓሙሽተ ዓመታት መጠን ዝገብርኦ ንግዳዊ ምልውዋጥ ብ1.5 ዕጽፊ ንምዕባይ ከም ተሰማምዓ ተቓሊሑ። እዚ ስምምዕ ዝተበጽሐ ሚኒስትራት ኢንዳስትርን ንግድን ክልቲኣተን ሃገራት ትማሊ 27 ጥቅምቲ ጎኒ ጎኒ መበል 47 ዋዕላ መራሕቲ ሃገራት ኣስያን ኣብ ማሌዥያ ኣብ ዘካየድዎ ርክብ እዩ። ኣብቲ ርክብ ክልቲኣቶም ሚኒስትራት ኣብ ቁጠባ፣ ንግድ፣ ወፍሪ፣ ጸዓት፣ መጓዓዝያ ኣየርን ቴክኖሎጂን ዝካየድ ምትሕብባር ንምስፋሕ ቃል ኣትዮም። ብዘይካዚ ክልቲኣቶም ወገናት ስምምዕ ናጻ ንግድ ኣስያን ካናዳን ክሳብ ዓመተ 2026 ክዛዘምን ክኽተምን ኣብ ምርድዳእ በጺሖም ኣለዉ። ንግዳዊ ምልውዋጥ ቬትናምን ካናዳን ዓመታዊ ብ15.8% ዕብየት ብምምዝጋብ፣ ኣብ ዓመት 2024 ልዕሊ 7 ቢልዮን ዶላር ከም ዝበጽሐ ጸብጻባት ይሕብሩ። ቬትናም ካብ ሃገራት ደቡባዊ ምብራቕ ኤስያ ዝዓበየት ንግዳዊ መሻርኽቲ ካናዳ እያ። ፕሬዚደንት ሜክሲኮ ክላውድያ ሼንባም፣ ተግባራውነት ናይቲ ኣሜሪካ ኣብ ዝሓለፈ ወርሒ ሓምለ ኣብ ልዕሊ እታው ፍርያት ሃገራ ዝወሰነቶ ተወሳኺ ቀረጽ ንምንዋሕ ምስ ፕሬዚደንት ዶናልድ ትራምፕ ኣብ ስምምዕ ከም ዝበጽሐት ኣፍሊጣ። ክልቲኣቶም መራሕቲ ኣብ ዘካየድዎ ናይ ቴሌፎን ዝርርብ፣ ኣብ መንጎ ሃገራቶም ንዝካየድ ዘሎ ንግዳዊ ዝርርብ ተወሳኺ ግዜ ንምሃብ፣ ነቲ ካብ መጀመርያ ወርሒ ሕዳር ተግባራዊ ክኸውን ተባሂሉ ዝጸንሐ ተወሳኺ ቀረጽ ብሒደት ሰሙናት ንምንዋሕ ኣብ ምርድዳእ ከም ዝበጽሑ ፕሬዚደንት ሼንባም ኣብ ዝሃበቶ ጋዜጣዊ መግለጺ ሓቢራ። ፕሬዚደንት ሼንባም ብተወሳኺ ኣብ ዝቕጽል ሰሙናት ምስ ኣሜሪካ ኣብ መዳያት ንግድን ጸጥታን ስምምዕ ክብጻሕ ከም ዝኽእል ኣሚታ ኣላ። ፕሬዚደንት ትራምፕ ኣብ ዝሓለፈ ወርሒ ሓምለ ኣብ ልዕሊ እታው ፍርያት ሜክሲኮ ዝኽፈል ቀረጽ ካብ 25% ናብ 30% ክብ ንምባል ንዝወሰዶ ውሳኔ ን90 መዓልታት ደው ከብሎ ከም ዝወሰነ ዝዝከር እዩ። ህዝባዊት ሪፓብሊክ ቻይናን ኣባል ሃገራት ቁጠባዊ ውድብ ደቡባዊ ምብራቕ ኤስያ ማለት ኣስያንን ኣብ መንጎአን ዝካየድ ናጻ ንግዳዊ ንጥፈታት ንምስፋሕ ዘኽእል ስምምዕ ከቲመን። ላዕለዎት ሰብ መዚ ናይተን ሃገራት ትማሊ 27 ጥቅምቲ ጎኒ ጎኒ ዋዕላ መራሕቲ ሃገራት ኣስያን ኣብ ማሌዥያ ኣብ ዘካየድዎ ርክብ እዮም ነቲ ስምምዕ ፈሪሞሞ። እቲ ንግዳዊ ስምምዕ ሳዕቤናት ቀረጽ ኣሜሪካ ብምፍዃስ ቁጠበአን ኣብ ምድንፋዕ እወታዊ ተራ ከም ዝጻወት ቻይናን ኣባላት ኣስያንን ገሊጸን ኣለዋ። እተን ሃገራት ምምዕባል ትሕተ ቅርጺ፣ ቴክኖሎጂ፣ ክሊማዊ ለውጥን ካልኦት ጽላታት እውን ከም ዝተሓጋገዛ ሓቢረን ኣለዋ። ኣብ ዝሓለፈ 9 ኣዋርሕ መጠን ንግዳዊ ምልውዋጥ ቻይናን ሃገራት ኤስያንን ልዕሊ 790 ቢልዮን ዶላር ከም ዝበጽሐ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ኣብ ኤስያ ዑደት ዝፍጽም ዘሎ ፕሬዚደንት ዶናልድ ትራምፕ ትማሊ 27 ጥቅምቲ ኣብ ከተማ ቶክዮ ምስ ሰብ መዚ ጃፓን ተራኺቡ፣ ኣብ ወተሃደራዊ፣ ንግዳዊ ከምኡውን ሰደድ ብርቂ ማዕድናት ዘተኮረ ስምምዓት ከቲሙ ኣሎ። ከም ኣካል እቲ ስምምዓት ድማ ኣሜሪካ ኣብ ጃፓን ናይ ቢልዮናት ዶላር ወፍሪ ክትገብር ከምኡውን ኣብታ ሃገር እተካይዶ ወተሃደራዊ ወፍሪ ከተስፍሖ ምዃና ተፈሊጡ። ኣሜሪካ ኣብ ዝሓለፈ ቀረባ መዓልታት ኣብ ብርቂ ማዕድናት ዘተኮረ ስምምዕ ምስ ኣውስትራልያ ከም ዝኸተመት ዝዝከር እዩ። ብዕደናን ምምስራሕን ብርቂ ማዕድናት ኣብ ቀዳማይ ደረጃ እትስራዕ ቻይና፣ ሰደድ ናይቶም ማዕድናት ክትድርት ድሕሪ ምጅማራ ኣብ ልዕሊ ኣሜሪካ ሻቕሎት ከም ዝፈጠረ ዝፍለጥ እዩ። ቱርክን ብሪጣንያን ልዕሊ 10 ቢልዮን ዶላር ዝግመት ወተሃደራዊ ውዕል ከቲመን። እቲ ክልታዊ ውዕል ቱርኪ ካብ ብሪጣንያ 20 ነፈርቲ ኲናት ክትሽምት ዘኽእል ምዃኑ ተገሊጹ ኣሎ። ፕሬዚደንት ጠይብ ኤርዶጋንን ቀዳማይ ሚኒስተር ኬር ስታርመርን ትማሊ 27 ጥቅምቲ ኣብ ከተማ ኣንካራ ቱርኪ ኣብ ዘካየድዎ ርክብ እዩ እቲ ግዙፍ ወተሃደራዊ ስምምዕ ተኸቲሙ። ክልቲኣቶም መራሕቲ እቲ ብውሽጢ 10 ዓመታት ዝትግበር ውዕል ንወተሃደራዊ ዝምድና ሃገራቶም ዘደንፍዕ ምዃኑ ኣፍሊጦም። እቲ ውዕል ኣብ ምጉልባት ወተሃደራዊ ዓቕሚ ቱርኪ ተሪኡ ቀሊል ከም ዘይከውን ከኣ ፕሬዚደንት ኤርዶጋን ኣብ ዝሃቦ ጋዜጣዊ መግለጺ ሓቢሮም። ቱርኪ ወተሃደራዊ ዓቕማ ንምድንፋዕ 20 ካብ ብሪጣንያ፣ 12 ካብ ቀጠር፣ 12 ካልኦት ድማ ካብ ዖማን ብጠቕላላ 44 ነፈርቲ ኲናት ክትሽምት ምዃና ክትሕብር ጸኒሓ እያ። ሊትዌንያ ምስ ጎረቤታ ቤላሩስ ንዘራኽባ ዶብ ብጸጥታዊ ምኽንያት ከም ዝዓጸወቶ ኣፍሊጣ። መንግስቲ ሊትዌንያ ካብ ቤላሩስ ከም ዝብገስ ዝጠቐሶ ጸጥታዊ ስግኣት ይመጾ ከም ዘሎ ብምውቃስ እዩ ነቲ ስጉምቲ ወሲዱ ዘሎ። ኔቶን ኣውሮጳ ሕብረትን ኣብ ልዕሊ ቤላሩስ ጸቕጢ ንምፍጣር እገዳ ከጽድቑ እውን መንግስቲ ሊትዌንያ ጸዊዑ ኣሎ። ነቲ ክሲ ዝነጸገ መንግስቲ ቤላሩስ፣ እቲ ስጉምቲ መቐጸልታ ናይቲ ኔቶ ኣብቲ ከባቢ ዘካይዶ ዘሎ ተኹታኹ ንጥፈታት ምዃኑ ሓቢሩ ኣሎ። ኣብ ምብራቕ ኣውሮጳ ወተሃደራዊ ምስፍሕፋሕ ዘካይድ ዘሎ ኔቶ፣ ተልእኾ ንምስማር ኣብ ልዕሊ ሩስያን ቤላሩስን ጸቕጢ ይገብር ከም ዘሎ ናይ ቀረባ ተዓዘብቲ ይጠቕሱ። ብሰንኩ ድማ ጸጥታዊ ኩነታት ናይቲ ዞባ እናኸረረ ይኸይድ ከም ዘሎ ይጥቀስ። ዜናታት ንምዝዛሙ ኣርእስተ ዜና ክደግመልኩም። ኤርትራ ኣብ ጋምቢያ ኣብ ዝቃናዕ ዘሎ ኣኼባ ኮሚሽን ኣፍሪቃ ንሰብኣውን ህዝባውን መሰላት ትሳተፍ ኣላ። ኣብ ፕሮጀክት ሕርሻ ተሰነይ ዓሊ ግድር ዕዉት ፈተነ ዘርኢ ሱፍን ምድቓል ምሩጻት ከብትን ተኻይዱ። ኣብ ንኡስ ዞባ ሰንዓፈ ወፍሪ መርመራ ዓይንን ንኡስ መጥባሕቲ ቅርኒብን ተኻይዱ። ኣሜሪካን ጃፓንን ኣብ ምፍራይን ቀረብን ብርቂ ማዕድናት ዘተኮረ ናይ ምትሕብባር ስምምዕ ተፈራሪመን። ፕሬዚደንት ሩስያን ሚኒስትር ጉዳያት ወጻኢ ሰሜን ኮርያን ኣብ ምሕያል ዝምድናታት ዘተኮረ ዝርርብ ኣካይዶም። ቪየትናምን ካናዳን መጠን ዝገብሮ ንግዳዊ ምልውዋጥ ብ1.5 ዕጽፊ ንምዕባይ ከም ተሰማምዓ ተቓሊሑ። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ሰናይ።